Oh my god ታዝ ፈራሕኽዋ መጽያ ዳዊትና ሳምሪ እንታይ ባይሱ ኣብዚ ሕጂ ሰዓት ብዛዕባ ዳዊትን ሳምርን ብዙሓት ሰባት እናተኻትዑ ይርከቡ ማለት እዩ ባይዞ ወይ ትፈልጥሮ ብሰንኪ ፕራንክ ሰባይን ሰበይትን ዝተፈላለዩ ከም ዘለው ብሰንኪ ፕራንክ ካብ ስርሖም ዝተባረሩ ብሰንኪ ፕራንክ እውን ምስ ኣዝዮም ዝፈትዎም ስድራቤቶም ዝተፈላለዩ ከም ዘለው እምበኣርከስ ሎማዓንቲ ብዛዕባ ዳዊትን ሳምሪን ንኽንዕሊ ማለት እዩ ሰላምታይ ኣይረሳዕኩን ነዚ ገዛ ሓደሽ ተኾንኩም ሰብስክራይብ ጌርኩም ጀምሩ ላይክ ግበሩ ሸር ግበሩ ኢኹም ዘለኩም ሬቶ ኣብ ኮሜንት ጻሕፉ ኢኹም ማለት እዩ ብፍላይ እዚ ጉዳይ እዚ ኣዝዩ ኣገዳሲ ስለ ዝኾነ ብፍላይ ፕራንክ ናበሉ ንዝሰርሑ ሰባት እዚ ቪድዮ እዚ ኣዝዩ ጠቃሚ ስለ ዝኾነ ንኹላትና ስለ ዝጠቅም ሸር ጌርኩም ጀምሩ ኢኹም ማለት እዩ እምበኣርከስ ትማሊ ኣቢላ ሳምሪ ንዳዊት ፕራንክ ጌራቶ ነይራ ማለት እዩ ኣብዚ ፕራንክ ግን ብዙሓት ሰባት እዮም ሓዘኖም ገሊፆም ምክንያቱ እዚ ፕራንክ ቁርብ ካብቲ ንሕና ዝተጸባናይ ብፍላይ ድማ ኣነ ካብ ማለት ከም ሓደ ሶሻል ሚድያ ኣነ ዝፈርሖ ካብ ዝነበርኩ ሓደ ፕራንክ እዩ ማለት እዩ እቲ ፕራንክ ሳምሪ ንዳዊት ምስ ናይ ዳዊት ዓርኩ ሳምሪ ምስ ናይ ዳዊት ዓርኩ ዝኾነ ሻሂ ቡና ክትብል ሓሲባ ሽዑ ዳዊት ደስ ኣይበሎን ብዝኾነ ሳምሪ ንዳዊት ፕራንክ ምስ ገበረቶ ዳዊት ዘይተጸበዮ ነገር እዩ መኸዓ ምስ ዓርኩ ምዃኑ ተወሳኺ ድማ እዛ ቆልዓስ ማለት ዘይጸባያ ማለት ሓድሽ ባህሪ ብምምጻእሲ ንዳዊት ደስ ኣያበለቶን እያ በዚ ምክንያት ድማ ዳዊት ሕማቕ ስምዒት ተሰሚዕዎ ብዙሓት ሰባት ናይ ዳዊት ስምዒታት ወይ ድማ ናይ ዳዊት ባክግራውንድ ስለ ዝፈልጥዎ ድማ ቅድሚ ሕጂ ምስታ ናይ ፈለማ ዝነበረት ኣፍቃሪቱ በዲላቶ ስለ ዝኾነት ስለምንታይ ሕጂ ድማ እዚኣ ከምዚ ዓይነት በደል ኣብ ልዕሊ ዳዊት ትጅምር ብኻልእ ኣባህላ ማለት ሰብ እንታይ ዝበሃል ዝበልዖ እምበር ዝዛረቡ ኣይሰኣንን ከምቲ ዝበሃል ሕጂ እንታይ እዮም ሓሲቦሞ ዘለው ንኽትፈትሖ ተለማምዶላ ኢሎም እዮም ሓሲቦሞ ሳምሪ ንዳዊት ንኽትፈትሖ ተለማምዶ እያ ዘላ ብፕራንክ ገይራ ገለ ዝብሉ ብዙሓት ሰባት ኣለዉ ግን እዚ ማለት ፕራንክ ሓደ ግዜ ትርጉም ናይ ፕራንክ ዘይተረድአና ሰባት ፕራንክ ክንገብር ከለና ኣብ ልዕሊ እቲ ሰብ ንሱ እንታይ ዓይነት ጉድኣት የብፅሕ ዝብል ነገር ንርአ ፕራንክ እና ሰርፕራይዝ ሕጂ ክልቲኦም ዘመሳስሎም ነገር ኣሎ ግን ኣዝዮም ዝፃረሩ ሓሳባት ከዓ ናይ መወዳእታ ነጥቦም ማለት እዩ ኣዝዮም ዝፃረሩ እዮም ንኣብነት ፕራንክ ክንርኢ ከለና ናይ ዝኾነ ይኹን ፕራንክ ናይ መወዳእታ ነጥቦ ወይ ድማ ናይ መወዳእታ ሓሳብ እንታይ እዩ ሰሓቕ ጥራሕ ክኸውን ክኽእል ኣሎ በቃ ፕራንክ ማለት ትርጉሙ ባይዞ ንሕና ሓበሻ ብዙሕ ግዜ ዘይተረዳእና ነገር እንተሃሎ ፕራንክ ዝብል ጥራሕቲ ፕራንክ ወይ ድማ ቶም ናይ ውጪ ማሕበረሰብ ክገብርዎ ከለዉ ርኢና ኢና ጥራሕ ፕራንክ ንገብር እምበር ናይ መወዳእታ ማለት ፋይናል ሪዛልት ናይቲ ቪድዮ ወይ ድማ ናይቲ ሓሳብ ሰሓቕ ምዃኑ ኣይነገናዝብና ምክንያቱ ስምዒት ናይቲ ፕራንክ ንገብሮ ዘለና ሰብ ማለት ኮንሱም ኣይንገብር ኢና በዚ ምክንያት እዩ መብዛሕትኦም ሰባት ኣብዚ ሕጂ ሰዓት ፕራንክ ናበሉ ኣብ ውሽጦም ዘለዉ ሓሳባት ኣብ ውሽጢ ፕራንክ ሓቢቖም ድላዮም ዝዛረቡ ማለት እዩ ባይዞ ዳዊት ብጣዕሚ ሓሪቑ ምክንያቱ ድማ ሳምሪ ምስ ናይ ዳዊት ዓርኩ ሻሂ ቡና ምባላ ማለት እዩ ዳዊት ድማ ስለምንታይ ኣነ ዘየለኹሉ ቦታ ንምንታይ ኢኹም ምስ ካልኦት ሰባት ሻሂ ቡና ትገብሪ ብምባል ሳምሪ ድማ እቲ ፕራንክ ምዃኑ ኣቐዲማ ቅድሚ ምዝራባ እዚ ጉዳይ ናይ ዳዊት ዝተዛረቦ ዘረባ እውን ኣይተቐበለቶን ከም ዝነፀገቶ በቃ ብሓፂር ከምዚ ኖርማል ነገር ጌራ ምስ ተዛረበቶ ዳዊት ማራ ሓሪቑና ብዝኾነ ኣብዚአን ሰለስተ ነገራት ክነግረኩም ፋሚሊ ቁፅሪ ሓደ እቲ ሰብ ንሱ ድሕረ ባይትኡ ክተፅንዑ ትኽእሉ ኢኹም ድሕረ ባይትኡ ክብል ከለኹ ንኣብነት እቲ ሰብ ንሱ ብኸመይ ዓይነት ታሪክ መፅኡ ማለት ተበዲሉ ድዩ ወይስ ብፕራንክ ይፈቱ ዶ ፕራንክ ኣይፈቱን ዝብል ነገር ድሕረ ባይታ ክተፅንዑ ትኽእሉ ኢኹም ካብኡ ድማ እዘን ሰለስተ ነገራት ድማ ሓደ ብክብሩ ክበሃል እንከሎ ውሽጣዊ ስምዒታቱ ዝትንክፉ ዓይነት ፕራንክ እንድሕር ምፅኹምሉ በዚ ኣይፃወርን እዩ ካልኣይ ነገር ድማ ብሃይማኖቱ እንተመፅኹም እውን በዚ ኣይፃወርን እዩ ሳልሳይ ድማ ብቤተሰቡ በዘን ሰለስተ ነገራት እያተን ድሕር ዳ መፅኹሞ ፕራንክ ምዃኑን ዘይምዃኑን ዘይከገናዝብ ይኽእል እዩ ሶ ድሕር ባይታ ናይቲ ሰብ እውን ክተፅንዑ ምኽኣል ሓደ ጥበብ እዩ ኢለ ይሓስብ ምክንያቱ ሓደ ሰባት ብፍላይ ኣብ ውሽጢ ፕራንክ እትዮም ደስ ዝበሎም ኣብ ውሽጦም ዘሎ ስምዒታቶም ነቲ ሰብ ንሱ ዝዛረቡ ሰባት ኣለዉ ንኣብነት ወዲ ክኾን ይኽእል ጓል ኣንስተይቲ ክኾን ይኽእል እዮም ንኣብነት ኣብ ጉዳይ ሓዳሮም ስኻ ኣብ ሓዳር ኣይተመቸኻንን ወይ ድማ ፍቕረይ ስምዒታተይ ትርድአለ የለኻን ዋላ እውን ኣብ ምፍቃር ንኣብነት ኣብ ለይቲ ኣብ ምድቃሱን ክኾን ይኽእል በዞም ነገራት እዚኣቶም ተዕግበኒ የለኻን ተዕግብኒ የለኽን ገለገለ ዝብል ብፍላይ ናብ ሶሻል ሚድያ ዝመፁ ቪድዮታት ኣዝዮም ሓደገኛታት እዮም በዚ ምክንያት ድማ ነቲ ሰብ ንሱ ስምዒታቱ ክጉዳእ ይኽእል ስለዚ ኢኽም በኣርከስ ከምዚ እቲ ሕጂ ተዛረብዮ ወይ ድማ ተዛረቦ ዘለኻ ኮነልካ ኣሲርካ ኢኻ መፂኻ ዝብል ነገር ቅድሚ ሕጂ ዝበደልካዮ ወይ ድማ ፈሊጥካ ይኹን ከይፈለጥካ ዝተበዳደልኩሞ ንኽፅብፅብ ትገብሮ ማለት እዩ
ንሕር ኣፀብፂብ ድማ ኣብ ልዕሊኻ ዘለዎ ፍቕሪ እናቐነሰ እናተጠራጠረ ይመፅእ ብሓፂራ መወዳእታ ድማ በቃ ስኻሲ ስምዒታተይ ትርድአኒ ስለዘየለኻ ምሳኻ ምንባር ይኣኽለኒ ኢሉ እውን ኣብ መወዳእታ ኣብ ምሳኹም ዘለዎ ናይ ፍቕሪ ሪሌሽንሽፕ እውን ክበትኽ ይኽእል እዩ ሶ ፕራንክ ክበሃል እንከሎ ናቲ ትርጉም ዋና ፕራንክ ናይቲ ትርጉሙ ኣብ መወዳእታ ናይቲ ዋና ኮንሰፕት ናይቲ ቪድዮኹም ወይ ድማ ናይቲ ሓሳብኩም መስሐቂ ክኸውን ክኽእል ኣለዎ በቃ መስሐቂ ተዘይኮይኑ ነቲ ሰብ ንሱ ምናልባት ናብ ሓዘን ክትቀይርዎ ትኽእሉ ምውቕ ሓዳርኩም ናብ ምብትታን ወይ ድማ ናብ ሓዘን ክትቀይርዎ ትኽእሉ ምስ ኣዕርኽትኩም እውን ክትፈላለዩ ትኽእሉ ምናልባት ካብ ስራሕ እውን ክትበራሩ ትኽእሉ ኢኹም ካብ ቤተሰብኩም ክትንፀሉ ትኽእሉ ኢኹም ሶ ፕራንክ ክትገብሩ ከለኹም ልዕሊ ጥንቃቐ ክትገብሩ ትኽእሉ ኢኹም ምክንያቱ ሕጂ ኦልሬዲ ሳምሪ ነቶም ብዛዕባ ናይ ዳዊት ባክግራውንድ እናልዕሉ ድሕሪ ሕጂ ከምዚ ከይትገብርዮ ንዳዊት ገዲፍክዮ ክትኸዲ ኢኺ ተለማምድዮ ዘለኺ ንክትፈትሕዮ ገለ ዝብል ሓሳባት እዚ ከም ሓደ ኣብነት ክኾን ይኽእል ኢላ ስለዚ ፕራንክ ትሰርሑ ሰባት ልዑል ጥንቃቐ ክትገብሩ ነይኩም ብሰንኪ ፕራንክ ተፍቅርዎ ሰብ ከይትስእኑ ትፈትዎም ቤተሰብ ከይትፈላለዩ ምስ ኣዝኹም ትፈትዎ ስራሕ እውን ከይትባረሩ ስለዚ ልዑል ጥንቃቐ ክትገብሩ ትኽእል ነይኩም ቅድሚ ፕራንክ ምግባርኩም ነቲ ሰብ ንሱ ድሕሪ ባይታ ናይቲ ሰብ ክተፅንዑ ትኽእል ነይኩም እንታይ ይፈቱ እንታይ ይፀልእኻ ዝብል ነገር እውን ተገናዝቡ ትኽእል ነይኩም ካብኡ ግን ሰርፕራይዝ እና ፕራንክ ዘመሳሰሎምን ዘፈላለዮም ክነግረኩም ማለት ክልቲኦም ከምዚ ብፍላይ ኣባና ኣብ ሓበሻሲ ክልቲኦም ሲ ከምዚ ካብ ዘፈላለዮም ሲ ዘመሳሰሎም ይበዝሕ ጌርና ንሓስቦም ምክንያቱ ክልቲኦም ዘመሳሰሎም ነገር እንታይ እዩ ክልቲኦም ፎከሶም ኣብ ምንታይ እዮም ኣብ ስምዒታት እዮም ምክንያቱ ሰርፕራይዝ ክበሃል ከሎ ኣብ ጉዳይ ስምዒት እዩ እቲ ፕራንክ እውን ኣብ ጉዳይ ስምዒት ስለዝኾነ የመሳሰሎም እዩ ግን ክልቲኦም ዘፈላለዮም ነገር ድማ ሕጂ ፕራንክ ክበሃል ከሎ ናይ መወዳእታ ተሓሳብ መስሐቃይን ብቻ እዩ በቃ ኣብዚ ክትሕዝኑ ኣለኩም ፕራንክ ክበሃል ከሎ ኣብ መወዳእታ ሲ መስሐቃይ ክኸውን ክኽእል ኣለዎ ነቲ ፕራንክ ዝገበርኩሞ ሰብን ነቲ ፕራንክ ዝገብር ሰብ ኩሎም ሓቢሮም ክስሕቁሉ ዝኽእሉ ዓይነት ፕራንክ ክኸውን ክኽእል ኣለዎ እቲ ሰርፕራይዝ ክበሃል ከሎ ድማ ንኣብነት እቲ ሰርፕራይዝ ዝገብሮ ዘለካ ሰብ ድሕረ ባይትኡ ኣፅሚዕኻ እንታይ እዩ ዝፈቱ እንታይ ከጎዲልዎ ኣሎ እንታይ ተዝገብረሉ ሲ ደስ ይብሎ ዝብል ነገር ማለት ሲ ኣብቲ ዝጎደሎና ንዑ ክሕጉሶ ዝኽእል ነገር ትኩረት ምግባር ማለት እዩ ስለዚ ክልቲኦም ተፃረርቲዮም ዘለዉ ማለት እዩ ምክንያቱ እቲ ክልቲኦም ዘመሳሰሎም ነገር እንታይ ኣሎ እቲ መስሐቃይ ጥራሕ እዩ በቃ ፋኒ እዩ እቲ ግን እዚ ሰርፕራይዝ ግን በቃ ወላ ሓጎስካሲ ብንብዓት እውን ክትገልፆ ትኽእል ኢኻ ዘይተፀበኻዮ ነገር ክኸውን ከሎ ተረዲኹም ኣለኹም ሕጂ ሓደ ሰብ ብዙሓት ሞባይል ክህልዎ ይኽእል እየን ላፕቶፕ ኣዝያ ተድልዮ እንድሕር ዳ ኮይና ላፕቶፕ ኣዝያ ተድልዮ ኮይናሲ ንስኹም ድማ ላፕቶፕ ኣዳልዩኹም ንዑ ሰርፕራይዝ ተገይርኩሞ ሓደ ንሱ ዘይተፀበዮ ናብ ሓጎስ ትቕይሩ ኣለኹም ማለት እዩ ትሚልካ ሰሓቅ ክበሃል ከሎሲ ፋኒ ዘይኮነስ በቃ ዝተፈለየ ፅቡቕ ስምዒት ፅቡቕ ደስታ ዝፈጥር ማለት እዩ ካልኣይ ነገር ከም ንኣብነት ቀለበት ምእሳር ንሰበይትኻ ቀለበት ምእሳር ትምርዓውነ ዲኺ ሕቶ ምቕራብ እዚኣቶም ኣዝዮም ደስ ዝብሉ ሰርፕራይዝ እዮም ብተወሳኺ ድማ ንኣብነት ዓበይቲ ስጦታታት ንሰብ ምሃብ እዚኦም እውን ሰርፕራይዝ እዮም ግን ፕራንክ ኣይኮኑን እዮም እዚኦም ምክንያቱ ፕራንክ ክበሃል ከሎ መስሐቃ እዩ ኩሎም ግን ካብ ሓዘን ወፃኢ እዮም ዝኾኑ ዘለዉ ተረዲኹም ኢኹም ኩሎም ካብ ሓዘን ወፃኢ እዮም ሶ ፕራንክ ትገብሩ ሰባት እዞም ክልተ ነገራት እዚኣቶም ልዑል ጥንቃቐ ክትገብሩ ኣለኩም ብዝኾነ ነዚ ሓዳሽ ዝኾንኩም ሰብስክራይብ ግበሪኹም ላይክ ግበሩ ሸር ግበሩ ዘለኩም ሬቶ ኣብ ኮሜንት ኣቕምጡ ለኹም እፈትወኩም እየ ማለት እዩ